ዝርዝራት ዜና። ኤርትራ ንስፖርታዊ ንጥፈታት ኣብ ሰራዊት ካብ እዋን ሓርነታዊ ቃልሲ ኣትሒዛ ብሓያል ውዳበን ወፍርን ዓመታዊ ብውዕዉዕ መንፈስ እያ ተካይዶ። በዚ መሰረት ድማ ኣብ ዝተፈላለዩ ዓይነታት ስፖርት ንነብሶምን ሃገሮምን ዘጸውዑ ሓያላት ኣትለታት ከፍርዩ ክኢሎም እዮም። እዚ ድማ ውጽኢት እዚ ድማ ንኤርትራ ኣብ በሪኽ ቦታ የቐምጣ። እንሆ ድማ ንምዕባለ ስፖርት ኣብ ሰራዊት ማእከል ዝገበረ ዞባዊ ዋዕላ ክተአንግድ በቒዓ ኣላ። ነዚ ሎሚ ዝተኸፍተን ካብ ልዕሊ 22 ሃገራት ኣፍሪቃ ዝመጹ ላዕለዎት ወታደራውያን መኮንናት ዝሳተፍዎን ዘለዉ ሓምሻይ ዞባዊ ዋዕላ ውድብ ወታደራዊ ስፖርት ኣፍሪቃ ዝተኸታተለ ጋዜጠኛ ሃብቶም ፍረዝጊ ዘወሃሃዶ ጸብጻብ ሓየሎም በረቐ ከቕርቦ እዩ። ሓሙሻይ ዞባዊ ዋዕላ ሓፈሻዊ ባይቶ ውድብ ወተሃደራዊ ስፖርት ኣፍሪቃ ማለት OSMA ሎሚ 11 መጋቢት ኣብ ኣስመራ ሆቴል ኣስመራ ፓላስ ተኸፊቱ። ኣብዚ ክሳብ 13 መጋቢት ዝቕጽል ዋዕላ ዋና ጸሓፊ ናይቲ ውድብ ዲጆንዶላ ፒየር ከምኡውን ካብ ልዕሊ 22 ሃገራት ኣፍሪቃ ዝመጹ ልዕሊ 50 ላዕለዎት ወተሃደራውያን መኮንናት ዝርከብዎም ወከልቲ ይሳተፉ ኣለዉ። ላዕለዎት ሰበ ስልጣን መንግስትን ግንባርን ከምኡውን ኣብ ኤርትራ ዝመደበሮም ዲፕሎማሰኛታት ኣብ ዝተረኽብሉ መኽፈቲ ስነ ስርዓት ጠቕላሊ ሓለቓ ስታፍ ሓይልታት ምክልኻል ኤርትራ ጀነራል ፊሊጶስ ወልደ ዮሃንስ ኣብ ዘስምዖ ቃል፣ ስፖርት ኣብ ምዕባለ ኣካላውን ኣእምራውን ብቕዓት፣ ምትራር ሓድነትን ውህደትን ከምኡውን ምስራጽ ዲሲፕሊን ኣገዳሲ ንጥፈት ምዃኑ ብምጥቃስ፣ ኤርትራ ነዚ ንምዕባለ ስፖርት ኣብ ሰራዊት ማእከል ዝገበረ ዞባዊ ዋዕላ ከተአንግድ ክብረት ከም ዝስምዓ ገሊጹ። ኤርትራ ንስፖርታዊ ንጥፈታት ኣብ ሰራዊት ካብ ነዊሕ እዋን ኣትሒዛ ብሓያል ውዳበን ወፍርን ክትደፍኣሉ ምጽንሓ ዝሓበረ ጀነራል ፊሊጶስ፣ ስፖርታዊ ንጥፈታት ሰራዊት ዓመታዊ ብውዕዉዕ መንፈስ ከም ዝሰላሰል፣ ውጽኢት ናቱ ዝኾኑ ስፖርታውያን ድማ ኣብ ዓበይቲ ዓለማዊ መድረኻት ጎሊሖም ክረኣዩ ከም ዝበቕዑ ኣብሪሆም። ንፕሬዚደንት ውድብ ወተሃደራዊ ስፖርት ኣፍሪቃ ወኪሉ ቃል ዘስምዐ ኮሎኔል ካብረ ዴቪድ ብወገኑ፣ መንግስቲ ኤርትራ ነዚ ዋዕላ ክውን ንምግባር ንዘርኣዮ ምትሕብባር ብምምስጋን፣ ኣብ ምሕያልን ምምዕባልን ናይቲ ውድብ ሓጋዚ ምብህሃል ክካየድ፣ ከምኡውን ቀንዲ ምዕባለታት ናይቲ ውድብ ንዝኾኑ ምዕባለ ባህሊ፣ ምልውዋጥ ክብርታት፣ ምስራጽ ሕውነትን ሕብረትን ኣብ ኣፍሪቃ ዘደንፍዕ ሓሳባት ክርከብ ዘሎ ጽኑዕ እምነት ገሊጹ። ኣብዚ ዋዕላ ካብ ሪፓብሊክ ደቡብ ኣፍሪቃ፣ ኣልጄርያ፣ ጊኒ፣ ካሜሮን፣ ኬንያ፣ ኡጋንዳ፣ ቱኒዝያ፣ ታንዛንያ፣ ዲሞክራሲያዊት ሪፓብሊክ ኮንጎ፣ ናይጄርያ፣ ሴኔጋል፣ ኣንጎላ፣ ግብጺ፣ ኣይቨሪ ኮስት፣ ዛምቢያ፣ ቦትስዋና፣ ማውሪታንያ፣ ቡርኪና ፋሶ፣ ማሊ፣ ኮንጎ ብራዛቪል፣ ሞሮኮን ብሩንድን ዝመጹ ላዕለዎት ወተሃደራውያን መኮንናት ዝርከቦም ልኡኻት ይሳተፉ ኣለዉ። እቲ መኽፈቲ ስነ ስርዓት ኣባላት ሓይልታት ምክልኻል ዝኾኑ ስነ ጥበባውያን ብዘቕረብዎ ንባህሊ ህዝቢ ኤርትራ ዘላልን ንሰላምን ልምዓትን ኣፍሪቃ ዝጽውዕን ባህላዊ መደብ ማዕሪጉ ነይሩ። ኣብ 1994 ዝተመስረተ ውድብ ወተሃደራዊ ስፖርት ኣፍሪቃ ማእከላይ ቤት ጽሕፈቱ ኣብ ከተማ ያውንደ ካሜሮን ገይሩ ዝነጥፍ ኮይኑ፣ ንኹለን ሃገራት ኣፍሪቃ ዝሓቁፍ ዞባዊ ውድብ እዩ። We stand twice, never disappoint. We will be the faithful army. We declare, we declare in every fight, we the best. From all to the south to the north, from all to the east to the west. Let's stand for Africa and claim our victory. ሚኒስትሪ ጥዕና ምስ መሻርኽቱ ብምትሕብባር ዑረት ንምክልኻል ዘካይዶ ዘሎ ጻዕሪ ውጽኢታዊ ብምዃኑ ብዝሓየለ ክድፋኣሉ ነበርቲ ዞባ ዓንሰባ ጸዊዖም። እቶም ነበርቲ ንኤሪና ኣብ ዝሃብዎ ሓበሬታ፣ መንግስቲ ጥዕና ዜጋታት ንምውሓስ ክሳብ ርሑቕ ገጠራት ዝዝርጋሕ ኣገልግሎታት ብምውዳድ ብዘሰላስሎ ዘሎ ዕማም፣ ተርእዮ ሕማማት ብሓፈሻ እናነከየ ይመጽእ ከም ዘሎ ብምግላጽ፣ ዑረት ንምውጋድ ዝካየድ ዘሎ ስራሕ ነቲ ዝጸንሐ ኣገልግሎታት ከም ዝባረኾ ገሊጾም። ኣብ ሆስፒታል ከረን ሓኪም ዓይኒ ዶክተር ሑሴን ዓብደላ፣ ጉጅለ ሱዳናውያን ሓካይም ኣልበስር ምስ ኤርትራውያን ሞያውያን ብምትሕብባር ካብ 3 ክሳብ 8 መጋቢት ዝሃቦ ኣገልግሎት ሕክምናን መጥባሕቲ ሓበላን ነበርቲ ርሑቕ ገጠራት ብቐረባ ዕድል ንኽረኽቡ ከም ዝሓገዘ ኣብሪሁ። ዶክተር ሑሴን ኣስዒቡ፣ ኣብ ሓሸሻይ፣ ከርመድ፣ ሓልሓል፣ ገለብን ሃበሮን ብድምር ልዕሊ 2100 ናይ ምርኣይ ጸገም ዘለዎም ነበርቲ ምርመራ ከም እተገበረ፣ ልዕሊ 400 ካብኦም ድማ ኣብ ሆስፒታል ከረን መጥባሕቲ ሓበላ ዓይኒ ከም እተገብረሎም ሓቢሩ። ኣብ ኮማዊ ሆስፒታል ሓጋዝ ካብ ዝሓለፈ ወርሒ ስሩዕ ኣገልግሎት ሕክምና ዓይኒ ይወሃብ ከም ዘሎ ይፍለጥ። ብርሰት ኣግራብ ዋሕዲ ዝናብ ብምኽታል ንፍግረ መሬትን ብርሰት እንስሳታትን ዘገዳምን ዘቃልዕ ሓደገኛ ተርእዮ እዩ። ምፍዋሱ እውን ቀሊል ኣይኮነን። ካብዚ ብምብጋስ ኣብ ንኡስ ዞባ ሰንዓፈ ብርሰት ኣግራብ ንምግታእ ዝበረሱ ንምትካእን ነበርቲ ብዕቱብ ክነጥፉ መዘኻኸሪ ቀሪቡ ኣሎ። ወኪል ኤሪና መሓመድ ኣይፈራሕ ንዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ነበርቲ ንኡስ ዞባ ሰንዓፈ ብርሰት ኣግራብ ንምግታእን ዝበረሱ ንምትካእን ብዕቱብ ክነጥፉ ሓላፊ ሃብቲ ገረብን እንስሳ ዘገዳምን ኣብቲ ንኡስ ዞባ ኣቶ ግርማይ ስዩም ኣዘኻኺሩ። ብርሰት ኣግራብ ዋሕዲ ዝናብ ከም ዘኸትል፣ ምፍዋሱ ድማ ቀሊል ከም ዘይኮነ ጠቒሱ ድማ፣ ህዝቢ ንገረብ ብሓፈሻ መተካእታ ዘይርከቦም ዓበይቲ መበቆላውያን ኣእዋም ድማ ብፍላይ ከም ምንጪ ህይወት ተረዲኡ ልዑል ምክንኻንን ምዕቃብን ክገብረሎም ተላብዩ። ባህርያዊ ኣግራብና ኣብዚ እዋን እዚ እንታይ ይመስል እንተኢልና፣ ብጠቕላላ ዳርጋ በሪሱ ኣብ ኣሰካፊ ደረጃ እዩ በጺሑ ዘሎ። ስለዚ ሕብረተሰብና ኩሉ ነባሪ ህዝቢ ነዚ ባህርያዊ ገረብ ክከናኸኖን ክዕቅቦን፣ ንውሉድ ንወላዶ ከተሓላልፎን ግዴታ ኣለዎ። ስለዚ እቶም ዘለውና ተኸናኺንና ዓቂብና ክንሕዞም ንነፍሲ ወከፍ ገባር ይኹን ህዝቢ ይኹን ግዴታ ኣለዎ። ኣብቲ ንኡስ ዞባ ኣብ ሓለዋ ኣግራብ ዝተዋፈረ ኣቶ ኣሕመዲን እስማዒል ብወገኑ፣ ብርሰት ኣግራብ ንምግታእ ዘተባብዕ ንጥፈታት ይካየድ እኳ እንተሎ፣ ንኣብረስቲ ገረብ ዝወሃብ ፍርዲ ግን ቀጻዒ ስለ ዘይኮነ፣ ዳግመ ግምት ክግበረሉ ተላብዩ። ኣብዚ ዓመት እዚ ሓለዋ ኣግራብ ንምሕያልን ሓደስቲ ንምትካልን ብደረጃ ምምሕዳር ከባቢ ሓያል ስራሕ ይዕመም ከም ዘሎ ዝሓበረ ኣመሓዳሪ ምምሕዳር ከባቢ ሎጎ ኣቶ ዓብደላ ኣሕመድ ሰፋር ድማ፣ ህዝቢ ንሳዕቤናት ምብራስ ኣግራብ ብግቡእ ተረዲኡ፣ ዘይሓላፍነታውያን ኣብረስቲ ብዕቱብ ክከታተል ከም ዝግባእ ኣስሚሩሉ። እቲ ዘሎ ንምዕቃብን ሓድሽ ከኣ እንተበቒሉ ተባሂሉ፣ ዋላ ኣብ ውሽጢ እዚ ምምሕዳር ከባቢታት፣ እዚ ናይ ጎሎ ምምሕዳር ከባቢታት ኣብ ሽዱሽተ ቦታ ናይ ሕዛእቲ፣ ሕሩም ሕዛእቲ መደብ ኣውፂእና ኣብ ሽዱሽተ ነቑጣ ቦታ ወይ ሽዱሽተ ጎቦ ሓዚናዮ ኣለና። እዚ ንምንታይ እዩ? እቲ ዘሎ ገረብ ንምዕቃብን ኣብ ውሽጡ ከኣ ሓድሽ መበቆላውያን ዝኾኑ ኣግራብ ንምብቋልን፣ ገረብ ወሳኒ ስለ ዝኾነ፣ ብዘይ ገረብ ክንነብር ስለ ዘይንኽእል፣ እቲ ህዝቢ ብባዕሉ ብናቱ ገንዘብ ዝኸፍሎ ሽዱሽተ ሓላዊ ገይሩ። ልዕሊ 80 ሚእታዊት ህዝቢ ንኡስ ዞባ ዶብ ደንካልያ ተጠቃሚ ጽሩይ ዝስተ ማይ ክኸውን ከም ዝበቕዐ ሓላፊ ኣሃዱ ምክትታል ዓድታት፣ ከባቢታትን ፕሮጀክታትን እቲ ንኡስ ዞባ መንእሰይ ዑመር መሓመድ ኣድም ሓቢሩ። መንእሰይ ዑመር ንኤሪና ኣብ ዝሃቦ ሓበሬታ፣ ቅድሚ ናጽነት ህዝቢ እቲ ንኡስ ዞባ ፋሕ ዝበለ ቁሸታት ይነብርን ዝስተ ማይ ንምርካብ ሽግር የጋጥሞን ከም ዝነበረ ብምሕባር፣ ድሕሪ ናጽነት ግን ዓድታት ተጠርኒፈን ተጠቀምቲ መሰረታዊ ኣገልግሎት ክኾና ብዝተሰላሰለ መደባት ልምዓት፣ ኣብ ኩለን ምምሕዳራት ከባቢ ንሰብን ጥሪትን ዘገልግል ፕሮጀክታት ጽሩይ ዝስተ ማይ ከም እተዋደደ ኣብሪሁ። ዝተዋደደ ፕሮጀክታት ማይ ኣብ ምልማዕ ጀራዲንን ምስሳን ጥሪትን ዓቢ ኣበርክቶ ከም ዝገበረ ብምሕባር ከኣ፣ ምቋም ኮሚቴታት ማይ ኣብ ዓድታትን ምሕደራ ማይ ዝምልከት ዝተዋህበ ስልጠናታትን ንውሕሉል ኣገባብ ተጠቃምነት ማይ ከም ዝሓገዘ ገሊጹ። መንእሰይ ዑመር ኣብ መወዳእታ፣ ኣብ ብርዓሶለ ሓድሽ ፕሮጀክት ጽሩይ ዝስተ ማይ ክዋደድ ተወጢኑ ከም ዘሎ ብምሕባር፣ ዝተረፋ ዓድታት ምሉእ ብምሉእ ተጠቀምቲ ቀረብ ጽሩይ ዝስተ ማይ ክሳብ ዝኾና፣ እቲ ናይ ምውዳድ ጽሩይ ዝስተ ማይ መደብ ክቕጽል ምዃኑ ሓቢሩ። ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ ማሕመድ ኑር ረጀብ ዝተወጠነ መደባት ልምዓት ብኣድማዕነት ንምስልሳል ኩለን ኣካላት መንግስትን ምምሕዳራትን ብውህደት ክሰርሓ ኣዘኻኺሩ። ትግባረ መደባት 2016 ንምግምጋምን ኣብ ትግባረ መደባት 2017 ንምዝታይን ኣብ ዝተኻየደ ኣኼባ ኣቶ ኣሕመድ ህዝቢ ንዘርእዮ ዘሎ ተበግሶን ሓያል ውዳበን ብምውጋስ ኣብ ዝሓለፈ ዓመት ዝተረኣየ ውህደት ብዝለዓለ ክቕጽል ተላብዩ። ሓላፊ ቁጠባዊ ልምዓት ንኡስ ዞባ ኣፍዓበት ኣቶ ገስገሰ መዝገበ ኣብ ዘቕረቦ ጸብጻብ፣ ማይን ሓመድን ንምዕቃብ ብምምሕዳራት ከባቢ ተወዲቡ ብዝተኻየዱ ወፈራታት 25,000 ሜተር ዛላታትን ልዕሊ 99,000 ሜተር ኪዩቢክ ከትርታትን ክስራሕ እንከሎ፣ ልዕሊ 36,000 ሜተር ዛላታት ከም ተጸገነ ገሊጹ። ኣብ ጎላጉል ዋዲ ላባካን ዋዲ ሞጋዓን ብልዕሊ 13,000 ጽምዲ ኣብዑር ኣስታት 10,000 ሜተር፣ ብሓገዝ ማሽነሪ ከኣ ልዕሊ 4,000 ሜተር ዓግማት ከም ተሰርሐ ኣብሪሁ።